ከም ፍጡራት መጠን ሞት ረሲዕና ናብ ዕላማታትን ሸቶን ህይወት ክንጓዓዝ ባህርያዊ እኳ እንተኾነ፣ ሃንደበት ሕማም ምስ ዘጋጥመና ግን ፈለማ ኣብ ኣእምሮና ዝመጹ እቶም ጠዋሪ ዝደልዩ ኣባላት ስድራ ቤትና እዮም። ኣበይ ኣላ ተዋና? ኣበይ ኣላ እኮ እየ ዝብለኩም። እንሻላ ኸይር ዓምና፣ ዓምና የላን። ኣብዚ ኣለኹ ትብለኩም እንድያ። ንስኹም ንበዓልቲ ቤትኩም ኣበይ ከም ዘለኹም ነጊርኩማ ዲኹም? ወይለ፣ ንእሽቶ ምዃና ብኸመይ ፈሊጥካ? ሃላ፣ ሃላው፣ ሃላው። ኣበይ ኣላ እየ ዝብለኩም ዘለኹ። ኣስማዕ፣ ኣበይ ትኸይድ ኣለኻ? ተመለስ እባ። ያቴቴ። ኣታ ሰብኣይ፣ ተመለስ! እዚ ክሽነ እዩ። ኪድ ኣብኡ ክፈል። ከመይ ገይሩ ይጥምተኒ? ኣቦ፣ ደሓን ዲኹም? እንታይ ኢኹም ኮንኩም? ህድእ እሞ በሉ። ከም ኩዕሶ እናተቐባበልኩምለይ ከመይ ኢለ ክሃድእ? ዘህድእ ዶ ረኺበ እየ? ድሕሪ ምፍሓስ እንታይ ክኸውን ትደልዩኒ ኣለኹም? ያ ጀማዓ ክርክር ሰብኣይ ገለ ኮይኑ ኣሎ። ብሰንክኹም ሓሚመ። ኣብዛ ገዛ ካብ ዝበልዕ ውጽኣትን ተምላስን ሓሚመ። ሓሚመ? ኣቱም ኣቦ? ኣስተግፍሩላህ። ወይለከይ ናጤባ። ንዓኹም ደኣ፣ ንስኹም ደኣ ተኾንኩም። ናጤባስ እባ ንዓይ ወሊዳሃኒ። ዋይ ኣነ ሓይለይ እባ ረሸሽ ኢሉኒ። ኣቦ፣ ክትሓሙ ትኽእሉ እንዲኹም? ኣብዚ ገዛ ግን ከምኡ ኣጋጢሙና ኣይፈልጥን እዩ። በብዝኸድዎ፣ ኣብ በቤቶም ተተፋሒሶም ናብ ዓዲ ዝገሄሮም ይኸዱ ህልው። ተዓል ያ ሰበብ። ዑስማን፣ ንዝማም ደውለላ፣ ሰብኣይ ሕማቕ ኣሎ። ማ ሕጂ ክመጽእ እያ። ዋ፣ እሞ። ኣቦ፣ ንግሆ ኣብዚ ቆሪሰ ዲኹም ትብሉ ዘለኹም? ልክዕ ቅድሚ 2 ሰዓት ኣብዚ ገዛ ቆሪሰ። ንስኺ ዲኺ ተኣዚዝክኒ ሓቀይ? ኣውሪድለይ፣ ኣነ ኣይተኣዘዝኩኹምን። ንስኺ ኣይተኣዘዝክንን ሓቅኺ። እዛ ገዛ ግን ብረቢ እዚኣ እያ። መምክን ገዛ ተጋጊኹም ከይትኾኑ ጽቡቕ ጌርኩም ረኣይዋ። እስከ፣ እስከ እዛ ጓለይ፣ እስከ። ኤኮ! እዚኣ እያ ተኣዚዛትኒ። እወ ተኣዚዘኩም። እሞ እንታይ ዶ ገይረ እየ? ሓቅኺ ንስኺ ዝገበርኪ የብልክን። እቲ ዝበላዕክዎ መግቢ ግን ጉድ ገይርኒ። እዋ። ኣቦ፣ እንታይ ጸገም? እንታይ ኣጋጢሙ? ኣበይ ሽቓቕ? ሽቓቕ ኣበሎ? ኣቲ ሽቓቕ ኣበይ እዩ? ብኡ እዩ። ብኡ ኢና ተሰብኣ። ሰብኣይ እዚ? እንታይ እዮም ቆሪሶም? እዋይ፣ ኣቲ እንታይ እዮም ከ ጓለይ? እወ፣ ፉል ምስ ሰለስተ ባኒ ምስ ሙሉእ ኣስቤዝኡ እዮም በሊዖም ነይሮም። ፉል! ፉል ዝበልዐ ይድቅስ እምበር፣ ሓሚሙ ሰሚዕና ኣይንፈልጥን ኢና። ርግኦ ከማን ወሲኾም? ርግኦ ከኣ ገጢጦም? ክገርመኩም፣ ምስ ዕቤቶም ሸውሃቶም ክፍተወካ መዓት እዩ። መልዓሊ መኣዲ እኮ እዮም ዘይገደፉ። ወላ እቲ ናይ ውሽጢ ባኒ በሊዖሞ? ዋይ፣ ተቲ ኸኣ። መልዓሊ መኣዲ ይገደፉ እንዳበልኩኻ። ማዕቆም እዮም ከራግፍዎ። እሞ መግቢ ክቢዶም ሓይሞም ከይኮኑ? يا جماعة الخير፣ ከምኡ እንተኾይኑ ጸገም ኣይኮነን። ላኪን በስ ካልእ ሰበብ ከይምጻልና። ዑስማን። ኣይዋ። ንዓ እስኪ። እስታዝ፣ ፈጺምካ ኣይትሰከፍ። እቲ ሰብኣይ ሳክት እዩ። ኣነ ከም ትፈልጠኒ ስራሐይ ጽፉፍ እዩ። ምሽ ንስኻ ኩሉ ግዜ ኣብዚኻ ትምገብ። እንታይ ኣጋጢምካ ፈልጥ? عليك الله ሓንቲ መዓልቲ ከብደይ ዝበለ ኣሎ ኣብዚ? ኣነ بدون مبالغة እብለካ ኣለኹ፣ ብፍሉይ ይምካሕ። ዑስማን ስምዓኒ። እንታይ ክትብል ደሊኻ ከም ዘለኻ ፈሊጠ ኣለኹ። ኣብ ሓዊ ጀርሚ ኣሎ? ማፊ። ቀመማት ከም በዓል ካስበራ ንጥዕና ኣገዳሲ እዩ። ላኪን ሰብኣይ ፉል የሕምመኒ ይብል ኣሎ። ሃ? ዘይስምስም ከማን የሕዊ እምበር ኣየሕምምን። ኣብ ካልእ በልዒ እንተኾይኑ ኣይፍለጥን እዩ። ዑስማን ጽቡቕ እንዲኻ ዘለኻ፣ ግን እዚ ሰብኣይ ዋላ ኣብ ካልኡ ይብላዕ፣ ኣብዚ ገዛ እዚ እየ በሊዐ እንተ ደኣ ኢሉ እኮ፣ ንስም ናይዚ ገዛ እውን እኮ ጽቡቕ ኣይኮነን። يا لطيف። ድሓር ተበኪሉ እውን ክኾን ይኽእል እዩ። ንኣብነት ርግኦሲ ካብቶም ዝብክሉ እዩ። صح፣ ሓቅኻ ኣለኻ። ሽጉርቲ ተቐርዲዱ እንተ ደኣ ብኽፉቱ ተገዲፉ ኸኣ። يا زول፣ እንታይ ትብል ኣለኻ? ቀንዲ መራብሒ ናይ ባክተርያ እዩ። ላኪን እዚ ገዛ ትሪኦ ከም ዘለኻ مرة مرة واحد ጽሩይ እዩ። ብዛዕባ ክሽነ ኣሎ፣ ብዛዕባ ጽሬት ሰራሕተኛታት፣ መሳርሒ፣ ብዙሕ ነገር እዩ። ኣብ ከምዚ ዝኣመሰለ ስራሕ ኣዝዩ ኣዝዩ ሓላፍነታዊ ክኸውን እዩ ዝግብኦ። ወላሂ እስታዝ፣ ከምኡ ትብል ኣለኻ ንስኻ። ممكن ኢዱ ከይተሓጸበ ተመጊቡ ይኸውን። እናበላዕና ዓምና። بسم الله። ጥዕምያ ንወስኽ ወላ خضار زيادة؟ እኹል እዩ፣ እኹል እዩ። ኣሎ፣ ኣሎ። أبشر حبيبي። أيوه። ኣብ ነፍሲ ወከፍ ካልኢት ብሰንኪ ሓደጋን ሕማምን ብዝስዕብ ሞት ኣብ ዓለም ጠዋሪ ስኢነን ኣብ ፋይናንሳዊ ጸገም ናይ ዝወድቃ ስድራ ቤታት ብዝሒ ውሑድ ኣይኮነን። ስለዚ ናብ ዕላማታትናን ሸቶናን እናተጓዓዝና ህይወትናን ናብራናን ብመደብ ንምምራሕ ናይ ህይወት መድሕን የድልየና። እዋ፣ እንታይ ደኣ እዚ ገዛ እስካዕ ሕጂ ዘይተላዕለ? እዋን ሓሊፉስ በይና ትሰርሕ ኣላ? ቁሩብ ከ ትሕግዝዋ? ኣነ እንተዘየለ ኣብዛ ገዛ መቸም ወላ ሓደ ሰብ ድሓልየላ የለን ብጀካኣ። በቃ ወረ ተተኣኪብኩም ተባህለ። ኣንቲ ዓምና ከምኡ ዘይኮነ። ስቕ በሊ። እንታይ ክትብል ደሊኺ? እንታይ ክትብል ከም ደለኹ እኮ ኣይጠፍኣንን። ምኽኒት ወዲ ምኽኒት ኢኺ ከተምጽኢ። እንታይ ክትብል ኢልኪ ካልእ? ወላሂ ዓምና ከምኡ ኣይኮነን። ስቕ በል። ንስኻ ኢኻ ለኻኺምካየን ዘለኻ ኣቡ ካላም። ዋ፣ ዓምና ጉድ እኮ እዩ ተረኺቡ ዘሎ። ናይ ምንታይ ጉድ እዩ? ሓደ ሰብኣይ ኣብዚ ገዛ በሊዐ ተበኪለ ኢሎም የዕገርግሩና ኣለዉ። እንታይ ምብካሉ? እውይ፣ ኣነ ዝማም ዘይረኽቦ ዘይብለይ። መዓስ? ኣበይ? ብኸመይ? ዋ፣ ዓምና ንሕና እሞ እንታይ ፈሊጥና? ኣታ፣ ስቕ ኢልኩም ዲኹም ኣብ ኣፍ ኣድሪ ጉሕላ? ንዓይ ምነገርኩምን እሞ፣ ኣነ ኸኣ ኣዘሓሒለ ምነገርክዋ። ሕጂ በይ ዘሎ እቲ ሰብኣይ? ኣብቲ ሸቓቕ እንዲ ትጻዕር ዘሎ። ውይ፣ ውይ፣ ኣነ ጉድ ረኺበ። እምበኣር ምውጻእ ምስ ኣበኹስ መጺኺ? ዋ፣ ይመጽእ ወ ገዛይ እንድዩ። እንታይ ኢኻ ጸገምካ? ባዕልኺ ጸገም ፈጢርክለይሲ፣ እንታይ ጸገምካ ኢኻ ክትብልኒ? ጥዑይ ድዩ ሰብኣይ? ጥዑይ ከኣ ክትብልኒ? ስጋብ ሎሚ ንግሆ ክምህ ዘይብል ሰብኣይ እየ ነይረ። ሎሚ ግና ብሰንክኺ መዓልተይ ተደፊኣ ውዒላ። ብሰንከይሲ ትኾኖ የብልካን። ኮይነ እምበር፣ መልኣከ ሞት ጸዊዕክለይ። ሕጂ ዘረባ የድልየንን እዩ። ንዒ ጥራይ ሰዓብኒ። ናበይ? ናብ መርዓ። ዋ፣ ኣንታ ጥዑይ ኣይኮነን ሰብኣይ። ናይ እንዳ መን መርዓ? ነይረ ደይ ተኽለ፣ ሰብ ኣሕሚምኪ ደኣ ክትቕፈዲ እምበር ናበይ ክትከዲ ደሊኺ? ንዓሞ ዝሓወይ፣ እንተ ሓሚምካ ቅድሚ ናብ ሕጊ ምኻድና ናብ ሕክምና ክንወስደካ። ሕጊ ደኣ ቀስ ኢልካ ተርክበሉ። ነጋሪ የድልየንን እዩ። ንዓኺ ኣብ ዝብጻሕ ከየብጻሕኩ ኣይሕከምን እየ። ንዒ ጥራይ ሰዓብኒ፣ ንዒ፣ ንዒ፣ ንዒ። ደሓር ክትፈልጢ፣ ኣነ ተኽለ ኣነ ኣቦ መን ምዃነይ ስለ ዘይፈለጥኪ ኢኺ። ንዓኺ ሕምቡር ጅሉ ተዘይሰሪሐኪ፣ እዛ ስረይ ንቑልቁል ኣይኣነን። ንዒ ሰዓብኒ። ውይ፣ ኣነ ተኽለ ኣነ። ወይ ኣነ ግዲ ደለኹን ይብለይ። ተጻዊትኩምለይ እባ። ወይ ኣነ ወዳይ ተኸ። ወይ ዝማም ኔትሮ ቤት ይብልኪ። ኣነ ሰብኣይ፣ ዝባን ሕጊ እናበልካ ደኣ ናበይ ትኸይድ? ንዓ፣ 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 ዝባን ሕጊ እናበልካ፣ ንዓ እባ። ተተ፣ ንዓ ተመለስ። ንዓ ተኸላ። ሓሚሙ እንታይ ኣነ? ዝማም፣ እዚ ጉዳይ ኣቕሊልካ ዝረአ ኣይኮነን። ሰብኣይ ተበኪሉ ተኾይኑ ሰብ ክቡር እዩ፣ መዓት ሰዓቦን ጉተቶን ኣለዎ። ወይ ኣታ መስፍን፣ ኣነ እሞ እንታይ ይፈልጥ? ድውዓልናዮ ከይኣኽለናስ ኣብዚ ኸኣ ካልእ ክትጸንሐና? ዝማም ሓቁ ኣሎ መስፍን፣ እዚ ጉዳይ ቀሊል ኣይኮነን። እሞ ሕክምና ኸኣ ኢልናዮ ኣብዩ። ንምዃኑ እንታይ እዩ በሊዑ? ፉል ኣዚዙ ነይሩ። ፉል፣ ፉል ጥራይ ትብሊ? ርግኦ ከማን ሰትዩ እንድዩ። ርግኦ ከማን ገጢጡ። ርግኦ ገጢጡ እዩ። ሃላይ፣ ደይ እስኻ ዘምጻእካዮ እሞ። መኖ ደኣ ዝሓም? እውይ፣ ኣታ እስኻ ከ እንታይ ክትገብር ጥዒምካዮ? ምርጉእን ዘይምርጉእን ደኣ ከመይ ገይረ ክፈልጥ? እውይ፣ ኣብ መገዲ እስካ ፊትካ ጥዒምካዮ? እውይ፣ ሃላይ፣ ሃላይ፣ ሃላይ ብዕራይ። ንዓኻ ደኣ መንደፍ እኳ ይቀትለካ፣ ግን ካብ ሰብ ናብ ሰብ ከኣ ኣፈላለዩ። ሰብ በሊዑ ከመይ ገይረ ሓምም? እንታይ ደኣ? ኣነ ተጠምየ ዝሓምም። ሰብ ብዓጸቦ ከም ዝሓምም ጥራይ እየ ዝፈልጥ። ዋ፣ ሰብኣይ ኣብና ሓወና። መስፍን፣ ገለ እባ ንግበር። እሱ እንድዩ ዘሕስበኒ ዘሎ። ዝናብ ጉዳይ ኣዝዩ ሓደገኛ እዩ። እንታይ ትብል ኣለኻ? ኣይ ብኸምኡን ወዲ ከምኡ እንድዮም እዚ ትካላት ይዕሽግዎ ኣለዉ ዝበሃል ዘሎ። ወይ ምዕሻግ ግዳ ቀሊል። ብህይወት ሰብ ከማን ምሕታት ኣሎ። እዚ እኮ ዓቢ ገበን እኮ እዩ። ዋ፣ እንተ መይቶም ወረ ደምነት ኣለዎ። ዋ፣ እዚ እኮ ኮነ ኢልካ ዝተገብረ ነገር ኣይኮነን። ዋ፣ ዓንተወይ ኣይሰማዕኩሞን ዲኹም? ኣቦ መን ምዃነይ ኣይፈለጥኩምን እኮ እዩ ዝብል ነይሩ። ይምጻእ እንዶ ተወዶም ትስፍስፎ እንዶ። ስቕ በል ንስኻ ኸኣ። ብላሂ ዓለይክ እንታይ ትብሉ ኣለኹም ንስኹም? ሓደ ግዜ ኣብ የመን እዩ። ሓደ ኣብ ቤት መግቢ በሊዑ ተበኪሉ መይቱ። እሞ እንታይ ኢሎሞ? ማዕሌሽ ኣልመርሑም ኸልጣን ኢሎሞ። እንታይ ማለት እዩ ገልጣን? ማ ገልጣን እያ፣ ኸልጣን እያ ገልጣም። ትርጉሙ ከኣኒ እቲ ዝሞተ እዩ ተጋግዩ ማለት እዩ። ዋይ ንስኻ ከኣ ኣርኪብካ። ዝሞተ ተተጋግዩ ኣብ ዓዶም እምበር ወዲእና። ኣብ ዓድና ዶ ከምኡ ኣሎ እዩ? ያኒ ዝናብ፣ ያኒ ዝናብ። ሰብ ገንዘቡ ከፊሉ ክሓምም፣ ካብ ምሕማም ሓሊፉ ከኣ ንሞት ክቃላዕ። እዚ እኮ ሃየንታ እዩ። መስፍን፣ ኣነ ድሕግዘኒ እምበር ደጨንቐኒ ኣይኮንኩን ዝደሊ። ንስኻ ከኣ ከምኡ ትብለኒ? እዋይ። ሃሎ። ሃሎ፣ ሓረጎት? ደልየካ ኣለኹ፣ እባ ቀልጢፍካ ምጻኒ። እወ፣ ምጻኒ፣ ኣብ ስራሕ ኣለኹ። ሕራይ፣ ሕራይ። ወይ ኣነ። በዚኣ እስኪ ደውሉለይ። ኪድ ርሓቕ! ንዓኻ ደኣ መን ኢልካ? እንታይ ክትደግመኒ ደሊኻ ንስኻ? ንዒ እዛ ጓለይ እስኺ። ንዒ። እዛ ጓለይ ናብ ወደይ ደውልለይ። ኪዲ። ንዓሞ ኮፍ በል። ንዓ ኮፍ በል። ኮፍ መበል። ኣውደ ብጽሕ ዘይብልና። ኣውደ ብጽሕ እኮ ይብልና። ሓቅኺ፣ ንዓኺ ተራእይኪ። ኣነ ክሕለቦ ዝጸናሕኩ ግን ባዕለይ እየ ዝፈልጦ። ኣይ ዓሚ ዝመት ሓወይ እንድዩ። እንታይ ደኣ ተኽለ ሓወይ፣ ኣብ ዘይመዓልትኻ መጺእካ እንዲ ክብለኒ ጸኒሑ። ኣንታ ክመውት እየ ግዲ። እዋይ ደቀይ፣ እዋይ ደቀይ፣ እዋይ ደቀይ፣ እዋይ ደቀይ። እዋይ፣ እዋይ ደቀይ፣ እዋይ ደቀይ፣ እዋይ ደቀይ፣ እዋይ ደቀይ፣ እዋይ ደቀይ። ስጋዕ ክንድኡ ድዩ? ገለስ ክምጻሉ። ኣዛሚት፣ ማይን ለሚንን ኣምጽለይ እስከ። ጽማቕ ዘይትውን እውን ገጥ እያ ተብላ። ዓምና፣ ቡን ብተምሪ እውን ጽቡቕ እዩ። ኮካን ቡንን እምበር ምሓሸ ዓምና። ኮካ ብጅንጅብል እምበር ጽቡቕ። መዓር እውን ጽብቕቲ እዮም ዝብልዋ። መዓር? መዓር ደኣ እዚ ገዛና ዘሎ? ለምለም፣ መዓር እስከ ኣቕብልኒ። ኣብዛ ገዛ ግን ሓንቲ ይለክፍኒ። ዋእ፣ ከምኡ እባ ኣይትበል። ንሕና ስድራኻ እንዲና ግዲ። ዘይንስኺ ደኣ መን ገይርኒ? እዋይ። ደሓን፣ ቅድም ቀዳድም ጥዕናኻ እንዲ ዘገድሰና። ሕጂ ግን ሓንሳእ እሞ ተረጋጋእ፣ ምስዚ ሓወይ ሆስፒታል ክኸይድ ኢኻ። መስፍን፣ ኮንትራት ታክሲ ብጽሞ ኢመርጀንሲ ሆስፒታል ውሰዶ። ንመን ከተኣሽዊ? ኣብ ሕጊ እየ ዝኸይድ። ኣንታ ሓወይ፣ እንዳ ሕጊ ተወሲድና ካውን እኮ፣ ውጽኢት ናይ መርመራኻ ከይረኣዩ ዋላ ሓንቲ ይገብሩልካን እዮም። ዶ? እወ። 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 ኣንታ በል ሓደ ግበሩ ቀልጥፍ። መድሕን ህይወት ምእታው ኣብ ውልቀ ሰብ ይኹን ኣብ ሕብረተሰብ ናይ ሕልና ቅሳነት ይፈጥር። ሰብ መዋቲ ካብ ኮነ፣ ኣብ ህይወት እንከሎ ብዝኣትዎ ውዕል፣ ብድሕሪኡ ንተጠወርቲ ስድራ ቤቱ ቅሳነት ክፈጥር ይኽእል። ኣቲ፣ ናበይ ኢኺ? ቆጸራ ኣለኒ። ቆጸራ? ቆጸራ ኣለኒ ዲኺ ዝበልኪ? እወ። ቁሩብ ሕልና ይብልክን ድዩ? እዚ ሰብኣይ ክመውት ክሰርሕ ዘይፈለጥናሲ ገዲፍክና ክትከዲ? እሞ ኣቐዲመ ዝሓዝክዎ ቆጸራ እንድዩ። እንታ ምስ ሞት ድያ ክትመውት? ትድሓላይ ሕልና እሞ ዶ መስለካ? በዓይ በሊ ኣብዚ ገዛ ዝወዓለ ጉዳይ ኩልኹም ተሓተትቲ ስለ ዝኾንኩም፣ እዚ ሰብኣይ ሓዲኡ ከየፍለጠ ሓደ ሰብ ኣይወጽን እዩ። ያላ ተመለሲ። ወይ ዝማም። ይዝማም፣ እንታይ ደኣ ደሓን ዲኺ? እንታይ ክትሻቐል ክትመስል? እንታይ ዘጋጠመ ነገር ኣሎ ድዩ? ተረካቢ ዓብዪ ኮይኑ እምበሪ፣ ንዓኻስ መን ድሓራ ከውጸካ እዩ? ዋ፣ ብዛዕባ እንታይ ኢኺ ትዛረቢ ዘለኺ? ርግኦኻ ጉድ ገይሩ። እወ፣ ርግኦኻ ሰብ ኣጥፊኡ። እንታይ ሰብ ኣጥፊኡ? ሓደ ባዕሉ መጺኡ ኣረጋጊጽና። ዝስዕቦ ግና ኣይፈለጥናን ዘለና። ርግኦይ? እባ ደኣ ፍሉይ። ከመይ ከመይ ድዩ ኣተሓሕዛኻ? ዝማም፣ ብዛዕባ ርግኦይ ክንዲ ፍረ ጣፍ እውን ትኹን ጥርጣረ የብለይን። ትካለይ ከኣ ሕጋዊ ኣፍልጦ ዘለዎ ትካል እዩ። ንዓኺ ጥራይ ዘይኮነ ከኣ ንብዙሓት ሰባት ዘከፋፍል ሰብ ምዃነይ ትፈልጢ ኢኺ። ከምዚ እስኺ ትብልኒ ዘለኺ ግን ፍጹም ኢሉኒ ዝፈልጥ ሰብ የለን። ትካለይስ እባ ከኣ በዚ ወዲ ከምዚ ናይ ሕመን እዩ። ዓምና፣ ኣነ ከማን ዓንተወይ ደሓን ዝነበርኩ መሲሉኒ እምበር፣ ርግኦ ምስ ጠዓምኩ፣ እዚኦም ገርሚ ገርሚ። ሳሕ ከላም። ርኢኻ ዶ? ኣኻ፣ በደልሲ ዋና ስኢና ትነብር ድዩ ዝበሃል? ኣነ ይኣይ ሕውነት ሓይሽ ኢለ ክረዳዳእ ፈቲነ። ንስኹም ከኣ። ኣትረካ ሕውነት? ሰብ እንዳቐተልካስ ሕውነት? ከምዚ ድዩ ሕውነት? እንታይ እሞ ጸገም ኣለዎ? ሕጊ እኮ ኣሎ ዘረዳድኣና። ደሓን ሱድ ኣበይ ክተርፈካ? ኩላህና ክንኣትዋ ኢና። ተተሓሒዝና ኩላህና ክንኣቱ ኢና። ኣጆኻ። ወይ ኣታ መስፍን፣ ሰብኣይ ናበይ ገዲፍካዮ? ዝማም እዝግሄር ኣውጺእኪ ኣሎ። እንኳዕ ኣብዛ ኢድኪ ዓርፊ ሰብኣይ። ውይ። ኣብኡ ዓሪፉ? እሞ ንኻ ኣብዚ ክመውት እየ ማለት እዩ። ኣይትመውትን ኢኻ ማዓረይ፣ ኣይትመውትን ኢኻ ደሓን። ወይ ወደይ። ወይ። ኣይትሃወኽ ኣታ። ተዳሂሉ እንድዩ። ስምዒ ዝማም፣ ሰብኣይ ከቢድ ሕማም ይሓምም። ደቅስካ ኢሎም ኣለዉ። እዋ። ሕራይ ጽቡቕ፣ እንታይ ኢኻ ጸገም እንተኾይኑ? ኒሞንያ ሓሚሙ፣ ኒሞንያ። ኒሞንያ ደኣ እኳ ልዩ በሊዕዎ ዝኸውን እምበር፣ ኣብዚ ዘይብላ? ያ ቴቴ፣ ከም ሙንያ ዝበለካ መሲልካ? ኒሞንያ ሕማም እዩ። ኣሃ። ይዝማም፣ ሕጂ ኸ ደኣ እንታይ ኢኺ ክትብሊ? ኣንታ ሓረጎት ሓወይ፣ ሕማቕ መዓልቲ ውዒለ፣ ኣይትሓዘለይ። ግደፍና ኣሎ ዝማም፣ እዚ ብኣይትሓዘለይ ዝሕለፍ ኣይኮነን። ሰሚዕኺ? ኣቐዲምኪ ክትሓስብሉ ነይርኪ። ካብ ሕጂ ንኔው ከኣ ርግኦ ትበሃል ኣየምጻልክን። ዋ ሓረጎት፣ እነግረካ እንድየ ዘለኹ፣ ኣይትሓዘለይ ይብለካ። ተጋግዮም ኣጋግዮምኒ እብለካ ኣለኹ። እዛ ገዛ እንታይ ትኹን? ክልተ ሻዕ ክትሓስብሉ ነይርኪ። ዋ፣ ስማዕ ኣሎ። ተጋግየ እንድሕር ኢላትካሲ ካብዚኣ ንላዕሊ እንታይ? ድሕሪ ተጋግየ እንታይ ክብል እየ እሞ? ንዓይ እውን እኮ ሕሽኒ። ሕሽኒ፣ ንዓይ እውን ሕሽኒ። يا حرقوت، دكسة بسيطة عليك الله يا በጃኹም ኢለኩም ግደፉና። ናይ ዝሓለፈ ሓሊፉ እንድዩ። ካብ ሕጂ ንኔው ግን ደሓን። ዋ፣ ሓረጎት፣ ሓረጎት፣ ዋይ፣ ሰብ ስዋ ለየብቀቅ ቀረባ እንዲ ኮይኑ ሎምሲ፣ ወይ። ዝማም፣ ሕማቕ ዘረባ እንዲኺ ተዛሪብኪ። ብኸምዚ ዘይከውን። ሕጂ እንታይ ኢኺ ክትገብሪ መሲልኪ? ንዓይ በዚኣ እሞ የዕሙኽ ኣብልኒ፣ ኣነ ኸኣ በዚኣ ከይደ ኣፉ ዕብስ ከብሎ። ኣንታ ናይቲ ዝበልኩኻ እንደ ግዳ እንታይ ጌርካ? ሕክምንኡሲ እንታይ ጌርካ? ኦይ፣ ናቱ ኸኣ ከቢድ እዩ። ከቢድ። እሂ። ICU እንዲ ኣትዩ። ICU? CT ስካን ዘሎ፣ MRI ዘሎ፣ ኤክስትሬይ ዘሎ፣ እቲ ላቦራቶሪ ከም በዓል ናይ ውፅኣት፣ ናይ ደም መርመራ፣ ናይ ዓኽታ፣ ናይ ሽንቲ፣ እሞ እቲ ዘለዉ መድሃኒታቱ ኸኣ ክኸብር፣ ክኸብር፣ እቲ መድሃኒታት ናይ መደቀሲኡ፣ ናይ ባናንኡ፣ ናይ ኣራንሺ፣ ባሽኮቲ። ኦ፣ በዚ ተገላገልኪ፣ እዝግሄር ኣውፂእኪ ዝማመይ። እሞ ኩሉ ኩሉሲ ክንደይ ይመጽእ እብለካ ኣለኹ። ኩሉ ኩሉ ደኣ፣ ኩሉ ኩሉ፣ ናይቲኤን 1800። ናይቲኤን ከኣ 1000፣ እወ፣ 1000። እቲኤን ከኣ 700፣ 3700። ዋይ፣ ተውሳኺተይ ዝማ። ኣንታ መስፍን፣ እንኮላይ ንስኻ ዲኻ ተራኢኻ ምስኡ ደኣ? ክንዲ ምስጋናይ ድዩ? መስፍን፣ ዋላ ካብ ሕሙማት ኢኻ ትድልል?